በጃኺ ተለመኒ፣ ቁሊሕ በልኒ እናበለት ትቕጽል ደርፊ ኣላትካ። እስከ ብዛዕባ እዚኣ ኣዕልለና፣ መኣስ ኢኻ ደሪፍካያ? ኣበይ፣ ኣብ ከመይ ኩነታት እዩ? ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ብመገዲ ዩትዩብ። ኣብ ደርፊ ዘለኩም ተገዳስነት ከመይ ኮን ይኸውን? እንታይ ዓይነት ደርፊ ይስሕበኩም? ደርፊ ወይ ሙዚቃ ንእንስሳታት ከይተረፈ እውን ጸላዊ ምዃኑ ተመራመርቲ ካብ ዘጽንዕዎ ሒደት ኣይኮነን። ናባና ክምለስ፣ እንታይ ዓይነት ደርፊ ይስሕበኩም? ኣብ ናይ ውሽጢ ሃገር ባህላዊ ድዩ? ዘመናዊ ድዩ? ክልቲኡ ድዩ? ኩሉ ዝስሕበኩም እንተኾይኑ ምናልባት ዕድለኛታት ኢኹም። ደርፊ ክሳብ ክንደይ ንኣእምሮ ዝጸሉ ምዃኑ ኣቐድም ኣቢልና ጠቒስናዮ ኣሎና። ገለ ሰባት ናይ ቀደም ደርፊ ጥራይ ክሰምዑ ዝደልዩ ኣለዉ። ገለ ድማ ዘመናዊ ደርፊ ዝመርጹ ኣለዉ። ገለ ኸኣ ንኽልቲኡ መሪጾም ዘስተማቕሩ ኣለዉ። ኩሉ ደርፊ ንኹሉ ኣብ ሓደ እዋን ይምስጦ ማለት ኣይኮነን። ንዓኻ ኣዝያ መሳጢት ኮይና ዝረኸብካያ ደርፊ ነቲ ካልእ ቅጭ ከተምጽኣሉ ትኽእል እያ። ሕጂ እቲ መምዘኒ ኣብ ዝበዝሐ ህዝቢ ተቐባልነት ዘለዎ እንተ ደኣ ኮይኑ፣ እቲ ደርፊ ግን ብሉጽ እዩ ማለት እዩ። ንኹሉ ኣብ ግምት ዘእተወ ይኸውን ኣሎ ማለት እዩ። ዕድመ ሓደ ካብኡ ረቋሒ እዩ። ገለ መንእሰያት ነቲ ናይ ቀደም ምናልባት ከይግደስሉ ይኽእሉ እዮም። ገለ ኸኣ ዝፈትውዎ ኣለዉ። ገለ ኸኣ ዘመናዊ ደርፍታት ጥራይ ይስሕቦም ኣሎ። ገለ እውን እቲ ናይ ቀደም ዘርከብሉ ንሱ ጥራይ ኣብ ኣእምሮኦም ዝተቐርጸ ደርፍታት ንዕኡ ጥራይ ከስተማቕሩ ዝደልዩ እውን ኣለዉ። ስለዚ ደርፊ ክሳብ ክንደይ ኣብ ደቂ ሰባት ጽልዋ ከም ዘለዎ የርእየካ ማለት እዩ። ደርፊ እንተዘይነብር ህይወት ወዲ ሰብ እንታይ ምመሰለ ኢልኩም ሓሲብኩም ዶ ትፈልጡ? ንኣብነት ኣብ መደበራት ሬድዮ እንተ ደኣ ርኢናዮ፣ ኣብ ሬድዮታት ጥራይ ዘይኮነ ዋላ ኣብ መደበራት ቴሌቪዥን እውን ደርፊ ሓደ ዓቢ መሳርሒ ምዃኑ ክንግንዘብ ንኽእል ማለት እዩ። ገለ ሰባት ኣጋጣሚ እንተዘይኮይኑ ኮነ ኢሎም ኮፍ ኢሎም ሙዚቃታት ዘይሰምዑ ኣለዉ። ገለ ኸኣ ለይትን መዓልትን፣ ብፍላይ ኣብዚ ዘመን ኣምጽኦ ኣብ እዝንኻ ሰኺዕካ ቀጻሊ ደርፍታት ከኣ ዝሰምዑ ኣለዉ። ስለዚ ክልቲኡ ክበዝሕ ጽቡቕ ኣይኮነን። እንተ ደኣ ለይትን መዓልትን ጥራይ ደርፊ ትሰምዕ ኮንካ፣ እቲ ካልእ ቁም ነገራት እውን ሓልፈካ ኣሎ ማለት እዩ። ፍጹም ደርፊ እውን ዘይትሰምዕ እንተ ደኣ ኮንካ ኸኣ፣ ንኣእምሮኻ ካብ ምዝናይ ትዓግቶ ኣለኻ ማለት እዩ። ገለ ሰባት፣ እዛ ከምዚኣ ዝኣመሰለት ደርፊ ሰሚዕካያ ዶ እንተ ኢልካዮም፣ ዋው የለኹን ኣነ፣ ንስኻ ኣርኪብካ ዝብሉ ኣለዉ። ክሰምዑ ግን ኣለዎም። ምኽንያቱ ደርፊ ኣብ ምዝናይ ኣእምሮ ዓቢ ተራ ኣለዎ። ከምቲ ኣቐድም ኣቢሉ ተገልጸ ማለት እዩ። ኣብ ዝተፈላለዩ ዓውድታት ካብ ዝርከቡ ሞያውያን እቶም ዝበዝሑ ቃለ መጠይቕ ዝግበረሎም ደረፍቲ እዮም። ስለምንታይ እንተኢልና፣ ደራፋይ ምስ ኩሉ ስለ ዝራኸብ እዩ። ብፍላይ መሳጢ ዝኾነ ደርፍታት ዝደርፉ እንተ ደኣ ኮይኖም ድምጻውያን፣ ተኸታተልቶም ብዛዕባኦም ክፈልጡ ብዙሕ እዮም ዝህንደዱ። ስለዚ እቲ ህቡብነቶም ብዛዕባ ታሪኽ ህይወቶም ንኽፈልጥ እቲ ሰማዒ ይግደድ ማለት እዩ። እከለ ደራፋይ፣ ብፍላይ ህቡባት ደረፍቲ፣ ገሊኦም ብተፈጥሮኦም ዓብላልነት ዘለዎም ደረፍቲ ኣለዉ። ብኹሉ ቅቡል ዝኾነ ደርፍታት ዘለዎም፣ ብቖልዑ፣ ብመንእሰያት፣ ብዓበይቲ፣ ዝበዝሑ ሰባት ብዛዕባ እዚኦም ክፈልጥ ይደሊ ማለት እዩ። ታሪኽ ህይወቶም ክፈልጥ ይደሊ። ኣብ ልዕሊኦም ከኣ ኣኽብሮት ኣለዎም ማለት እዩ። ስለዚ ደርፊ ከነስተማቕር ክንክእል ኣሎና። ሓደ ደርፊ ኣብ ንሰምዓሉ እዋን መበገሲኡ እንታይ እዩ? ዝበዝሕ ግዜ በቶም ድምጻውያን ጥራይ እዩ ዝፍለጥ ሓደ ደርፊ። ኣብኡ ዝዋስኡ ኣለዉ፣ ግጥሚ ዝህቡ ናይ ዜማ፣ ብመሳርሒታት ሙዚቃ ዝዕጅቡ ኣለዉ፣ ክኢላታት። ነቲ ሙዚቃ ኣሬንጅ ወይ ከኣ ዘወሃህዱ እውን ኣለዉ፣ ዝቐርጹ ንባዕሉ። እዚ ኩሉ ተደማሚሩ ከኣ እዩ እቲ ኣብ እዝንና ዝበጽሕ ደርፊ ዝኸውን ማለት እዩ። እዚ ጥራይ ኣይኮነን። ኣበየናይ ኩነታት ተደሪፉ፣ መኣስከ ተደሪፉ ከኣ ክንፈልጦ ጽቡቕ እዩ። ምኽንያቱ ንምንጽጻር እውን ይሕግዝ እዩ። መኣስ እዩ ተደሪፉ፣ ኣበየናይ እዋን። ስለዚ ነዚ ዝሕግዝ መደብ እዩ ካብ ሎሚ እንጅምሮ ዘሎና ፍሉይ መደብ። ዕላል ኣብ ሓንቲ ደርፊ። ንሎሚ እምበኣር ከም መጀመሪ ምስ ክልተ ዓበይቲ ድምጻውያን ዘካየድክዎ ዕላል ኣሎ። ኣብ ሓንቲ ደርፊ ማለት እዩ። ገዲም በሃር ድምጻዊ በረኸት መንግስተኣብ ኣብታ ከምቲ ዘፍቅረኪ ዘይተፍቅርኒ እትብል ቅድሚ ነዊሕ ዓመታት ዝደረፋ ደርፊ ብዛዕባኣ ከዕልለኒ ተወኪሰዮ። ተወኪሰዮ ኣለኹ። ካልኣይቲ ደርፊ ድማ ኣምባሳደር ኢለ እትብል ህብብቲ ደርፊ ብህቡብ ድምፃዊ ገዲም ተጋዳላይ እስጢፋኖስ ኣብርሃም ዘማች ብገዲም ድምፃዊ በረኸት መንግስተኣብ ክጅመር። ምናልባት እዛ ደርፊ እዚኣ ክትሰምዑ ከለኹም ናይ በረኸት ዘይመስለኩም ዝነበረ ብዙሓት ክትኮኑ ትኽእሉ ኢኹም። ግን በረኸት መንግስተኣብ እዩ ኣብ 20ታት ዕድሚኡ ዝደረፋ ከምቲ ዘፍቅረኪ ዘይተፍቅርኒ እትብል። ንኺድ። ከምቲ ዘፍቅረኪ ዘይተፍቅርኒ፣ በጃኺ ተለመኒ ቆሊሕ በልኒ። ብጣዕሚ ዘፍቅረኪ ወይነ ወይኖ፣ ልበይ ተስፋ ሃብዮ ጽንዓት ዝኾኖ። ሓቲትኪ ናተውዒልዮ፣ ንልበይ ተስፋ ሃብዮ፣ የፍቅረካ እውን በልዮ፣ ስደተይ ተሳቢልዮ። ሕራይ ገዲም በሃር ድምፃዊ በረኸት መንግስተኣብ፣ ዕላል ኣብ ሓንቲ ደርፊ ትብል መደብ ኣላትና። ሓንቲ ካብአን እዛ ከምቲ ዘፍቅረኪ ዘይተፍቅርኒ፣ በጃኺ ተለመኒ፣ ቁሊሕ በልኒ እናበለት ትቕጽል ደርፊ ኣላትካ። እስከ ብዛዕባ እዚኣ ዕለና፣ መዓስ ኢኻ ደሪፍካያ? ኣበይ፣ ኣብ ከመይ ኩነታት እዩ? ኣብ 60ታት እዩ። ነዊሕ ኣይደረፍክዋን። ኣብ 64፣ 65 ገለ፣ ኣብኡ 61 እንድየ ጀሚረ ኣነ። ኣብኢታት ይመስለኒ። ግን ኣዲስ ኣበባ ኣብኡ እቲ ማእከል ናይ ባህሊ ቀዳማዊ ሃይለ ስላሴ ቲያትር እዩ ዝበሃል ነይሩ። ዘበን ሃይለ ስላሴ እዩ። ኣብኡ ስራሕ ጀሚረ ማለት እዩ። ገለገለ ኣሕዋትና ወሲዶምኒ፣ ንሳቶም ከዓ ምስ ረኣዩኒ ገለ ፈተና ገለሲ፣ እዚ ምሳና ክኸውን ኣለዎ ገለ መለ ኢሎም። በቃ ኣነ ከዓ ድሕር ድሕር ኣይበልኩ ኣትየ። እቲ ግጥሚ በሎ፣ እቲ ዜማ ባዕልኻ ዲኻ ጌርካዮ በረኸት? ባዕለይ እየ ዝገብሮ ነይረ ኩሉ። ደርፍታተይ ግጥምታተይ ባዕለይ እየ ዝገብሮ። ኣብ መድረኽ ኢኻ ደሪፍካያ? ኣብኡ ጣቕዒት ይስማዕ እዩ? ኣብ መድረኽ እወ። ኣብቲ መድረኽ ቲያትር ቤት ኣብኡ ደሪፈያ። እንታይ ቅጅል ይብለካ ሕጂ ሽዑ ክትደርፍ ከለኻ? እቲ ዝነበረ ህዝቢ፣ እቲ ከመይ ትዝክሮ እስኪ? እቲ ስምዒታት ከመይ ነይሩ? እንታይ ኢኸ ነይሩ ትሕዝቶኣ? ትሕዝቶኣ ከም ዝጀመርካዮ እዩ። ከምቲ ዘፍቅረኪ ዘይተፍቅርኒ፣ በጃኺ እባ ቁሊሕ በልኒ እንዳለት እያ እቲ ከምቲ ዘፍቅረኪ ዘይተፍቅርኒ፣ በጃኺ ተለመኒ ቆሊሕ በልኒ። ብጣዕሚ ዘፍቅረኪ ወይነ ወይኖ፣ ልበይ ተስፋ ሃብዮ ጽንዓት ዝኾኖ። እንታይ ኢኻ ክትገብር ኣዲስ ኣበባ ኸይድካ ነርካ ሽዑ? እንታይ ነይሩ እቲ ምኽንያት ናብኡ መኸዲኻ? ናብኡ መኸዲ ደኣ በቃ ንዕባይ ሓወይ ነይሩ፣ ሓንቲ ስራሕ ነይሩ። ኣብኡ ገጸ ከዓ ከይደ። ምኽንያቱ ስራሕ ገለ ኣብዚ ኣይነበረን። ኣብ ምጉባዘይ ነይሩ ሽዑ። በቃ ከይደ ንኣዲስ ኣበባ። ድሓር ካብቲ ናይ ማሕበር ሸውዓተ ገለ መለታት ከዓ ነይርና እንዲና። ካብዚ ተሰሪዕስ ኣብቶም ኣብኡ ዘለዉ እዩ ኣመሓላሊፎም፣ እቶም ኣብኡ ዝነበሩ። ኣብኡ ከዓ ዕድመ ሙሉእ ምስ ስጋዕ ሜዳ ዝኸይድ ከዓ ምስኦም እጓዓዝ ነይረ ማለት እዩ። ናይ ምሕባር እዩ ነይሩ ስራሐይ። ከምዚ ነይሩ። ኣብቲ ቲያትር ቤት ከዓ ኣብኡ እናማዕበልኩ ከይደሲ ማለት ፍሉጥ ደራፋይ ኮይነ። ኣብ ስቱድዮ ቀሪጽካያ ዶ ወይስ ንሳ እያ እታ ብመድረኽ ተደርፈት እያ? ንሳ በቃ ብድሕሪኣ ኣይሰማዕኩዋን፣ ሰሚዐ ኣይፈልጥን። ሓደ ሓደ ግዜ ብራድዮ ትመጽእ እያ። ናይ ብሓቂ ናይ ፍቕሪ ድያ በረኸት እታ ደርፊ ወይስ ሕቡእ ገለ መልእኽትታት ኣለዋ? እዚኣ ብዙሕ እኳ ኣብ ፖለቲካ ትኣቱ ይመስለንን፣ ግን ንዝኾነ ሽዑ ባዕሉ ትርጉሞ እቲ ሰብ በብናቱ መገዲ ትርጓሜ ይህቦ። ኣልሙሂም ግን ካብቲ ናይ ቀደም እያ እዚኣ፣ ካብቲ ቀዳሞት ደርፍታት። ኣመስጊኖምኒ፣ ምኽንያቱ ሽዑ መጀመርታ እንድዩ፣ ኣብኡ ጀማራይ እየ። እወ፣ እንታይ ድሓር ከኣ ኣነ ወደ ኣስመራ ኣይኮንኩን። ኣብዚ ሃገረሰብ ማለት ድሓር ምስ ከብቲ ኢና ንኸይድ። ማይ ዝሃረሞ ቦታ፣ ሳዕሪ ዝረኽበሉ ቦታ ንኸይድ። ኣብ ርሑቕ ንኸይድ፣ ንጠፍእ ካብቲ ዓዲ፣ ኣብ ዓመት ኣብ ገለ ኢና ንምለስ። እዞም ኣብኡ ብመሳርሒታት ሙዚቃ ዝዕጅቡኻ መን እዮም? ያው ኢትዮጵያውያን እዮም። ኢትዮጵያውያን እዮም። ዋላ ሓደ ኤርትራዊ የለን፣ ኣነ ጥራሕ እየ ነይረ። ስለዚ እቲ መሳርሒታት ሙዚቃስ፣ ባንድ እንድዮም፣ ሰለስተ ኣርባዕተ ባንድ ነይሩ። ሓደ ናይ ባህሊ እዩ። ብባህሊ ማለት ሲ መሰንቆ፣ ጭራዋጣ ማለት እያ። መሰንቆ፣ ክራር፣ ሻምብቆ፣ ከበሮታት፣ እምብልታ፣ ወንፈታት ነይሮም። በዚኦም ዝዕጅቡኒ ነይሮም። ግን ኣብቲ ዘበናዊ ባንድ ከዓ ደርፍ ነይረ። ኣብ ክልቲኡ፣ ኣብ ሰለስቲኡ ደርፍ ነይረ። ሕራይ ገዲም በሃር ድምፃዊ በረኸት መንግስተኣብ፣ እዛ ደርፊ ከምዚ ንሰምዓ ዘሎና ኣብ መድረኽ ኢኻ ደሪፍካያ። ኣብዚ ዘለናዮ ዘመን ከምዚ ንሪኦ፣ ደርፊ ብኮምፒውተር እናተሰነየ፣ ባህርያዊ ድምፂ እናጠፍአ እናሃሰሰ ዝኸደሉ እዋን እዩ። እዚ ናይ መድረኽ ደርፍታት ሲ ዳርጋ እናሃሰሰ እዩ መፂኡ ዘሎ። ምትዕርራይ እናገበርካ እዩ፣ ኮምፒውተር እናኣተኻ፣ ፕሌይባክ እናገበርካ እዩ ዘሎ። እስከ እዚ ክልቲኡ ፍልልያት እስከ ከመይ ትረኽቦ? ኣብ ኣርት ምፅብባቕ ኣሎ እንድዩ፣ ግን ክሳብ መሰረታዊ ጣዕሙ ለቅቕ ጌርካ እንድሕሪ ቀመም ኣብዚሕካሉ፣ ዋላ ንእዝኒ እውን ንግዚኡ ዶ ስሕበካ ጸኒሑ ኦሪጂን ከም ዘይኮነስ ይርድኣካ እዩ ማለት እዩ። እንተ ተኻኢሉ ብነጻ ከምቲ ናይ ቀደም። ቀደም እኮ ቀመም ነይሩ እዩ። ኤኮ ዝበሃል ነይሩ፣ ካልእ ሽም ዘለዎ መቀመሚ ነይሩ ኣብቲ ሚክሰር። እዚ ግን ፈጺሞም ክደርፉ ዘይክእሉ ሰባት ዝደርፉ ኣለዉ ሕጂ። ስለዚ ደራፋይ ዝበሃል ኣይከድልን እዩ ሕጂ፣ ዋላ ዝኾነ ሰብ ክደርፍ ይኽእል እዩ። እሞ እቲ ተዝሕስበሉ ምሓሸ ይብል ኣነ። ባህርያዊ ድምፂ ወ መጠናዊ ቀመም ክትገብር ትኽእል ኢኻ። እወ ገሊኣቶም ኣይደረፍትን እዮም። ኣነ ክዓብዩ ኪነ ጥበባውያን እየ ዝደሊ፣ ተካእቲ ክረክብ መታን። ይኹን እምበር ፈጺሙ ኣብ ስቴጅ ክደርፍ ዘይክእል ብዘይ እዚ ሕጂ ዝግበር ዘሎ መሳርሒ ኮምፒውተር ጌርካ እንተ ደኣ ኮይኑ እቲ ኦሪጂን ዝበሃል ነገር ክጠፍእ እዩ፣ እቲ ባህርያዊ ድምፂ። ስለዚ እንተ ተኻኢሉ ሲ እንተ ዝሕሰበሉ ጽቡቕ እዩ በሃሊ። ከምቲ ዘፍቅረኪ ዘይተፍቅርኒ፣ በጃኺ ተለመኒ፣ ኣሃሃይ፣ ቆልሕ በልኒ። ብጣዕሚ ዘፍቅረኪ፣ ኣሃሃይ፣ ኣነ ወይኑ፣ ልበይ ተስፋ ሃብዮ፣ ኣሃሃይ፣ ጽንዓት ክኾኖ። ግደፊ ባባ መኸረ፣ ህይወት ባይታ ማረረ፣ ካብቶም ከይሓየል ዘበረ፣ ህይወት ባይታ ማረረ። ከምቲ ዘፍቅረኪ ዘይተፍቅርኒ፣ በጃኺ ተለመኒ፣ ቆልሕ በልኒ። ብጣዕሚ ዘፍቅረኪ፣ ኣሃሃይ፣ ወይነ ወይኑ፣ ልበይ ተስፋ ሃብዮ፣ ጽንዓት ክኾኖ። ጽጌረዳ ናይ መስቀል ዕምባባ፣ ዘይተነጸ ከም ወሓጃይ ርባ፣ ተለመኒ ለመሰንዐ ልባ፣ ብፍቕርኺ ልበይ ተሰሊባ። ከምቲ ዘፍቅረኪ ኸ ዘይተፍቅርኒ፣ በጃኺ ተለመኒ፣ ኣኻይ ቆልሕ በልኒ። ብጣዕሚ ዘፍቅረኪ ኣነ ወይኑ፣ ልበይ ተስፋ ሃብዮ፣ ጽንዓት ክኾኖ። ናብ ካልኣይ ህቡብ ድምፃዊ እሰግር ኣለኹ። ካልኣይ ህቡብ ድምፃዊ ገዲም ተጋዳላይ ድምፃዊ እስጢፋኖስ ኣብርሃም ዘማች ኣምባሳደር ኢለ እትብል ደርፉ። ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት። ኣይትሙት፣ ኣይትሙት፣ ንስኻ ኣይትሙት። ንስኻ እንዶ ኣይትሙት። ሰማይ እናጓዕቢሉ ሳላ ሰርበቶ፣ መሬት ቀልዕሲሉ ሳላ ዛራኻ፣ ድኻይ ተሰሚዑ ሳላ ድምፂ። እስቲፋኖስ ኣብርሃም ዘማቸ፣ ብዛዕባ ዝሓተትኩምኒ ሕቶ ናይ ደርፊ ኣምባሳደር፣ ኣብ 2004 ምስ ስዉእ ኣርቲስት ኢሳያስ ጸጋይ ብዛዕባ እዛ ርእስቲ እዚኣ ተመያይጥና ኣብ ሓደ መደምደምታ በጺሕና ማለት እዩ። ምኽንያቱ ህዝቢ ኤርትራ ሲ ኣብ ዝኾነ ይኹን እዋን ሃገሩ ወኪሉ፣ መንግስቱ ወኪሉ ክዛረብ ዝኽእል ህዝቢ ምዃኑ፣ ኣብ ውሽጢ ዘሎ ኹን ኣብ ደገ ዘሎ ኹን ህዝቢ ኤርትራ ገለ ዘይንብል፣ እቲ ናይ ህዝብና ንቕሓት ብዛዕባ ሃገራውነት ሲ ሕጂ ዘይኮነ ካብ ቀደም፣ ካብ ቀደም፣ ካብ 50ታት፣ ካብ መወዳእታ 40ታት ጀሚርካ ዝጸንሐ እዩ። ብድሕሪኡ እቲ ብረታዊ ተጋድሎ ምስ መጸ ኸኣ ዝያዳ ነቲ ሃገራውነቱ እናደረዖ ኸይዱ፣ ኣብ መወዳእታ ከኣኒ ናይ ብሓቂ እቲ ዝድለ ንቕሓት ዘጥረየ፣ ብሓድነቱ ዝድለ ህዝቢ ስለ ዝኾነ ሲ፣ ኣብ ውሽጢ ይሃሉ፣ ኣብ ደገ ይሃሉ፣ ብዛዕባኡ ገለ ነገር ዘይንብል ተባሂልና። ስለዚ ሽዑ ሓንቲ ባንድ ትቐውም ነይራ እሞ፣ ናታ ናይ ዜማ ደረስቲ፣ ናይ ግጥሚ ደረስቲ ስለ ዝነበርዋ፣ ኣብቲ እዋንቲ ዝከረኒ ሃብቶም የማነ፣ ፍሒራን ማዕበልን ከም ዘየምቲ፣ ኢሳያስ ጸጋይ ዝርከብዎ ኸኣ ገጠምቲ ነይሮም። በዚ መሰረት እምበኣር ንስኻ ነብስኻ ኣዳሊኻ ጥራሕ ምጻእ እበሃል። ኣብ መወዳእታ ፍሒራ ዝሰርሓ ሙዚቃ ተዋሃበኒ። ርግጽ እዩ ነታ ሙዚቃ ብድሕሪኡ ከም ብሓድሽ ኣሀብቲምናያ ኢና። ዝውሰኽ ወሳሲኽና፣ ዝምላእ መላሊእና፣ እታ ደርፊ ብሓባር ከም ትወጽእ ጌርናያ። ስለዚ እቲ ዕላማኣ ነቲ ጽንዓት ናይ ህዝቢ ኤርትራ ኣብ ጉዳይ ሃገሩ ዘለዎ ዘይተማታእነት ንምግላጽ ዝወጸት ደርፊ እያ። እዚ ስራሕ እዚ ንኽስራሕ ሓደ ወርሒ ኣቢሉ ክኸውን እዩ። ጸፊፋ ክትወጽእ ስለ ዝነበራ ብኹሉ ነገራት ንሓደ ወርሒ ዝኸውን ምስቲ ኮምፖዚሽን ናይቲ ሙዚቃ በሎ፣ ምስቲ ናይቲ ምግጥጣም ናይቲ ግጥሚ በሎ፣ ገለ በሎ ሲ ካብ ሓደ ወርሒ ዝሓልፍ ኣይኮነን። ሕጂ እታ ዜማ ናይ ክልቴና እያ፣ ናተይ ናይ ፍሒራን ማለት እዩ። ስለዚ እቲ ዝበዝሐ ስራሕ ናይ ፍሒራ እዩ። ኣብ መወዳእታ እቲ ናተይ ሮል ዝነበረ ገለ ሙዚቃ ዘይነበረ ወሲኸ ኮምፖዝ ንኽገብራ እዩ። ስለዚ ብኸምኡ ዳርጋ ክልቴና ኢና ሰሪሕናያ ንብል፣ ግን እቲ ክረዲት ኣነ ንፍሒራ ዓርከይ እየ ዝህቦ ኩሉ ግዜ። ኣይትሙት እታ ጅግና ኣይትሙት፣ ንስኻ እንዶ ኣይትሙት። ሕጂ እቲ ደርፍታት፣ ብዙሕ ሜሎዲታት እንዲ መጺና ንዓኣ መሪጸ ኣነ ማለት እዩ። ንዓኣ መሪጸ፣ ምኽንያቱ እቲ ቶናሊቲ ናይቲ ሙዚቃ፣ እቲ ኣሰራርሓ ናይቲ ደርፊ ሲ ሃገራውነቱ ዝሓለወ እዩ። ምኽንያቱ ነፍሲ ወከፍ ሃገር መለለይ ናቱ ሜሎዲ ኣለዎ እዩ። ቃና ወይ ዜማ ንበሎ ኣለዎ። ስለዚ ብኸምኡ ዝሃብተመት ኮይና ረኺበያ። ንኽትኣልያ እውን ዝሓሸት፣ ዝጠዓመት ንኽትገብራ እውን ዝሓሸት ኮይና ስለ ዝረኸብክዋ፣ ንዓኣ ይመርጽ ካብተን ካልኦት ደርፍታት ማለት እዩ። ርግጽ ብዙሕ ዜማታት እዩ ነይሩ። ስለዚ ነዛ ኣምባሳደር ግን እዚኣ ኣገዳሲት እያ፣ ብቐሊሉ ኣብ ህዝቢ ክትኣቱ ትኽእል እያ። ምኽንያቱ እቲ ገለገለ ሜሎዲታትሲ ንዕኡ ናይቲ ህዝቢ ዝምልከት ኮይኑ ተሰሚዑኒ ማለት እዩ። ስለዚ ከምቲ ዝተጸበናዮ ኸኣ ኣብ መወዳእታ ፊኒሽ ገይረ የምጽኣ። ምስ ኣምጻእክዋ ክልቲኣቶም ፍሒራን ኢሳያስ ጸጋይን ጽብቕቲ ኣላ። ናይ ብሓቂ ጽብቕቲ ኣላ፣ ዓጊብና ኢና ስለ ዝበሉ ብኣ መሰረት ናብ ፕራክቲስ ኣቲና ማለት እዩ። ዓለም ከላ ንኢሳይ ትዓቢ። መጀመርያ ኣብ መድረኽ እየ ደሪፈያ። ኣጋጣሚ እታ ጉጅለ ዑደት ነይርዋ ኣብ ኣሜሪካ። ልክዕ ኣብ ኣሜሪካ፣ ኣብ ሰሜን ኣሜሪካ ናይ 2004 ፌስቲቫል ነይሩ። ኣብኡ እየ ዝደርፋ መጀመርያ። ኣብቲ መጀመርያ ናይ 2004 ኣብ ኢላንድያ ትወጽእ ዘላ፣ ኣብ ወርሒ 8 እዚ ከኣኒ ኣብ ሳመር ከኣ ከይድና ንኣሜሪካ ማለት እዩ፣ ኣብቲ ፌስቲቫል ናይ ሰሜን ኣሜሪካ። ሽዑ ኣብኡ ኣብ ስቴጅ ንመጀመርያ ግዜ ደርፋ ማለት እዩ። ተቐባልነታ ልዕሊ እቲ ተጸበኽዎ ኮይኑ፣ ሰባት ብወረቐትን ፒሮን ዛጸሓፉ ንዘማች ባዛ ኣምባሳደር ድገመልና በልዎ ምባል ምስ መጸ፣ ስለዚ ዕላማኣ ወቒዓ ኣላ ኢልና። ካብኡ ደሓር ምስ ተመለስና፣ ናይ 2005 በዓል ናጽነት ስራሕ ስለ ዝነበረ፣ ሓንቲ ደርፊ ክቕርብ ስለ ዕዮ ገዛ ስለ ዝተዋሃበኒ ማለት እዩ፣ ሽዕኡ ሓድሽ ደርፊ ይቕረብ። ሕጂ እንታይ ይብሉ እቶም ሙዚቀኛታት? ዘማይሲ ኣምባሳደር ትብል ደርፊ ኣላቶ ስቱድዮ ዘይኣተወት፣ ስለምንታይ ሓድሽ ደርፊ ትብልዎ ኣለኹም? ንሳ ዘይንመልኣ ኢሉ፣ ስዉእ ሮቤል ሰሎሞን ኦርጋኒስት ከምኡ ምስ በለ፣ ኣነ ንሱ ጥራይ ኬድና ቮካል የእትወላ ኣነ ኣብ ኣድማስ ስቱድዮ፣ እሱ ኸኣ ብኪቦርድ ሰኒኒ፣ ብድሕሪኡ እቲ ካልእ መሳርያታት ተመሊኡ ማለት እዩ። ብኸምዚ ሽዕኡ ኣብ ባሕቲ መስከረም ትቐርብ። ከምቲ ዝበልኩኻ፣ እቲ ልዕሊ ትጽቢት ኮይኑ እቲ ናይታ ሙዚቃ ተኣሽሙ ተፈታውነት። ልክዕ ኣብታ እሞት እቲኣ ኸኣ ላይቭ ይመሓላለፍ ነይሩ። ጋዜጠኛ ይስሐቅ መሓሪ መጺኡ፣ "ዋ፣ እንታይ ኢኻ ትብል ዘለኻ ኣምባሳደር ክትብል ከለኻ?" ኢሉ ኢንተርቪው የግብረኒ እሞ፣ እቲ ትሕዝቶኣን እቲ ናበይ ገጻ ዝቐንዐት ምዃናን ብቐንዱ ንህዝቢ ኤርትራ ምዃናን ይገልጸሉ ማለት እዩ። ኣብኡ ሕጂ እቲ ባንድ ናይ ቀይሕ መሬት እዩ መሊእዋ። ሮቤር ሰሎሞን ኣሎ፣ ሑሴን ወዲ ፎሮ ኣሎ፣ ወዲ ሃለቃ ሳክስፎኒስት፣ ፍሮይን ተወልደ፣ ሳልሕ ቤዝ ጊታሪስት፣ ከምኡ እውን ልክዕ ድራም ብማሽን ድራም እዩ ተሰሪሑ። ስለዚ እዞም ሰባት እዚኣቶም ኩሎም ኢድ ዘለዎም ኣብታ ሙዚቃ እዮም ማለት እዩ። ኩሉ ግዜ ብውፅኢት ስራሕካ ትሕጎስ እንዲኻ። ሕጂ ኩሉ ግዜ ክሰምዕ ከለኹ ከምዚ ናይ ዲፕሎማሲ ናይ ደገ ከም መእተዊ ኮይና፣ ዋላ ኣብዚ ናይ ሰላም ዝነበረሉ እዋን ምስ ኢትዮጵያ እውን ተደጋጋሚ ሰምዓ ነይረ። ንገዛእ ርእሰይ እውን ኢትዮጵያ ከይደ ሓንቲ ካብተን ዝደረፍኮን ደርፍታት ንሳ እያ። ስለዚ እንታይ እዩ ዝረኣየካ መስለካ? እቲ ዝሰራሕካዮ ስራሕሲ ክሳብ ክንደይ ኣብ ናይ ሰብ ልቢ ተሰዊጡ ኣትዩ እሞ፣ እሱ ከዓ ልክዕ ከማኻ ይደግሞ ከም ዘሎ። ስለዚስ ዕላምኡ ብግቡእ ወቂዑ ኣሎ ማለት እዩ። ተዘካሪ ደርፊ፣ ንጽባሕ ንግሆ ተዘካሪ ደርፊ ዝኸውን ሓዲግካ ትኸይድ ከም ዘለኻ እዩ ዝረኣየኒ ንዓይ። ኣይተሞቴ፣ ኣይተሞቴ፣ ንስኻ ኣይተሞቴ፣ ንስኻ እንዶ ኣይተሞቴ፣ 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 እታ ጅግና ኣይተሞቴ፣ ንስኻ እንዶ ኣይተሞቴ። ኣይተሞቴ፣ ንስኻ ኣይተሞቴ፣ ንስኻ እንዶ ኣይተሞቴ፣ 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 ንስኻ ኣይተሞቴ፣ ንስኻ እንዶ ኣይተሞቴ። ሰማይ እናጓዕቢሉ ሳላ ሰርባ፣ መሬት ቃልዕሲሉ ሳላ ዛራ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኺላ ሳላ ሓይልኻ። ኣምባሳደር ኢለ ሰሚዕካ እታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ስኻ። ኣምባሳደር ኢለ ሰሚዕክ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ስኺ። ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትጽሊ። ኣሃ፣ ኣሃ፣ ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትጽሊ። ኣሃ፣ ኣሃ፣ እንታሞ ኸይከውን ስጋኻ ኢለ፣ ክንዳኻን ንዓኻን ጸግዒ ገይረ። ሓደ ክንዲ ሚእቲ ከም ዓራዛ ዘእነ፣ ሓደ እንዶ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ድኻ፣ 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 ባዕልኻ። ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት፣ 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 እታ ጅግና ኣይትሙት፣ ንስኻ እንዶ ኣይትሙት። ሰማይ ነጓጒሉ ሳላ ሰርባ፣ መሬት ጠለሲሉ ሳላ ዛራ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኺላ ሳላ ሓይልኻ። ኣምባሳደር ኢለ ሰሚዕካ እታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ንስኻ እንዶ። ኣምባሳደር ኢለ ሰሚዕክ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ስኺ። ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። እንታ ሞኸ ይከውን ስጋኻ ኢለ፣ ክንዳኻን ንዓኻን ጸግዒ ገይረ። ሓደ ክንዲ ሚእቲ ከም ዓራጋ ዘአነ፣ ሓደ እንዶ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ልኻ፣ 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 ልኻ ባዕልኻ እንዶ። ጽጌረዳ ናትካ በልኒ፣ ኣይትሕመምኒ፣ ኣይትሙትኒ፣ ኣይትርሓቂ ከይኸረኒ፣ ኣይትሙቲ ከይጽምወኒ። ጽጌረዳ ናትካ በልኒ፣ ኣይትሕመምኒ፣ ኣይትሙትኒ፣ ኣይትርሓቂ ከይኸረኒ፣ ኣይትሙቲ ከይጽምወኒ። ኣንቲ ፈኺተየ፣ ስጋባይ፣ ስጋባየ፣ ዕምባባይ፣ ዕምባባየ፣ ንዓኺ እንደ ሒዘ፣ ብርሃን እንደ ሒዘ። ኣምባሳደረይ ፈታሒ ነውጺ፣ ኣስማዓኒ ባ ትበሪኽ ድምጺ፣ ንገረኒ ኣጋውል ጸሓይ፣ ክትዓርብ ድያ ክትበርኽ ሰማይ? ኣምባሳደረይ ፈታሒ ነውጺ፣ ኣስማዓኒ እንዶ ትበሪኽ ድምጺ፣ ንገረኒ ኣጋውል ጸሓይ፣ ክትዓርብ ድያ ክትበርኽ ሰማይ? ኣንታ ዓይኒ ብርከይ፣ ስጋማይ፣ ስጋማየ፣ ብርሃነይ፣ ብርሃነየ፣ ንዓኻ እንደ ሒዘ፣ ክሳድ እንደ ሒዘ። ጽጌረዳ ናትካ በልህኒ፣ ኣይትሕመምኒ፣ ኣይትሙትኒ፣ ኣይትርሓቂ ከይኸረኒ፣ ኣይትሙቲ ከይጽምወኒ። ጽጌረዳ ናትካ በልህኒ፣ ኣይትሕመምኒ፣ ኣይትሙትኒ፣ ኣይትርሓቂ ከይኸረኒ፣ ኣይትሙቲ ከይጽምወኒ። ኣንቲ ሞጊተየ፣ ስጋማይ፣ ስጋማየ፣ ዕምባባይ፣ ዕምባባየ፣ ንዓኺ እንተ ሒዘ፣ ብርሃን እንደ ሒዘ። እምበኣር ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ከም መጀመሪ ዕላል ኣብ ሓንቲ ደርፊ ዘርእስቱ መደብ እዚ ዝተኸታተልኩሞ እዩ ነይሩ። ኣብ ዝቕጽል ምስ ካልኦት ዘካይዶ ዕላል ኣብ ሓንቲ ደርፊ ጥራይ ሒዘልኩም ክቐርብ እየ። ኣብ ቀጻሊ የራኽበና። ርእይቶታትኩም ኣይፈለየና። ሰላም።